እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሶሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 25 ሓምለ መደብና መጀመርያ ዜና ክቐርብ እዩ። ቀጺልና ጽምኢ መሰል ብንቕሓት እዩ ዝዕንገል ዝብል ሓተት ኣዳሊናልኩም ኣለና። ኣስዒብና ደምዳሚ ዕላል ምስ ወይዘሮ ኤልሳ ጭሩም ኣቕሪብና መደብና ክንድምድም ኢና። ሰናይ ምክትታል ይግበረልኩም። ኣስቲኒ ማይ ጸምኣኮ፣ ኣስቲኒ ማይ ጸምኣኮ፣ ኣስቲኒ ማይ ጸምኣኮ፣ ስቴኮ ዊሮጌኮ ዳርዋኒ፣ ኣስቲኒ ማይ ጸምኣኮ። ኣስቲኒ ማይ ጸምኣኮ፣ ኣስቲኒ ማይ ጸምኣኮ፣ ኣስቲኒ ማይ ጸምኣኮ፣ ስቴኮ ዊሮጌኮ ዳርዋኒ፣ ኣስቲኒ ማይ ጸምኣኮ። ኣስቲኒ ምን ኣትከሞ፣ ኣስቲኒ ምን ኣትከሞ፣ ኣስቲኒ ምን ኣትከሞ፣ ስራይቱ እግል ሕሙም ዳርዋኒ፣ ኣስቲኒ ማይ ጸምኣኮ። ኣስቲኒ ምን ደዓሪ፣ ኣስቲኒ ምን ደዓሪ፣ ኣስቲኒ ምን ደዓሪ፣ ሰፍለልኮ ብሬንዳሪ ዳርዋኒ፣ ኣስቲኒ ማይ ጸምኣኮ። ኣስቲኒ ምን ዓንሰባ፣ ኣስቲኒ ምን ዓንሰባ፣ ኣስቲኒ ምን ዓንሰባ፣ ስራየ ይትረከባ ዳርዋኒ፣ ኣስቲኒ ማይ ጸምኣኮ። ኣስቲኒ ምን ማይ ኡሌ፣ ኣስቲኒ ምን ማይ ኡሌ፣ ኣስቲኒ ምን ማይ ኡሌ፣ ሓቆ ኪረቢ ደሌ ዳርዋኒ፣ ኣስቲኒ ማይ ጸምኣኮ። ኣስቲኒ ምን ማይ ዘረ፣ ኣስቲኒ ምን ማይ ዘረ፣ ኣስቲኒ ምን ማይ ዘረ፣ ሸፌኒ መን ኣመራ ዳርዋኒ፣ ኣስቲኒ ማይ ጸምኣኮ። ኣስቲኒ ምን ማይ ላባ፣ ኣስቲኒ ምን ማይ ላባ፣ ኣስቲኒ ምን ማይ ላባ፣ ሳትያቼ ተዓለባ ዳርዋኒ፣ ኣስቲኒ ማይ ጸምኣኮ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኤርትራ ብመሰረት መዐቀኒ ሰብኣዊ ምዕባለ ካብ 187 ሃገራት መበል 182 ደረጃ ምሓዛ ተሓቢሩ። ካብ መዓልቲ ናብ መዓልቲ እናወሰኸ ዝመጽእ ዘሎ ሞት ኣብ ባሕሪ ንምንካይ ህጹጽ ኤውሮጳዊ ስጉምቲ ምውሳድ ከም ዘድሊ ተገሊጹ። ዜና ብዝርዝር። ኤርትራ ብፕሮግራም ምዕባለ ውድብ ሕቡራት ሃገራት ወይ UNDP ዓመታዊ ዝካየድ መዐቀኒ ሰብኣዊ ምዕባለ መሰረት መበል 182 ደረጃ ምሓዛ ኣገልግሎት ዜና ካፒታል ኤሪትርያ ገሊጹ። እዚ ብUNDP ዝግበር መጽናዕቲ 187 ሃገራት ዘሳትፍ ኮይኑ፣ ሰብኣዊ ምዕባለ፣ ኣብቲ ሃገር ዘሎ ማዕርነት ትምህርቲ፣ ንውሓት ዕድመን ኣታውን ኣብ ግምት ዘእተወ ምዃኑ እቲ ጸብጻብ ኣፍሊጡ። በዚ መዐቀኒታት እዚ መሰረት እያ ኸኣ ኤርትራ ንሓሙሽተ ሃገራት ብምቕዳም መበል 182 ደረጃ ሒዛ ዘላ። ኣብቲ ጸብጻብ ነቲ ኣብ ዝሓለፈ ዓመት ኣብ ላምፔዱዛ ዘጋጠመ ህልቂት 300 ኤርትራውያን ኣብ ግምት ምእታዉ እውን እቲ ዜና ኣፍሊጡ። ከም ዝፍለጥ ኤርትራ ብመሰረት ዓመታዊ ጸብጻብ እዚ ትካል ንሽዱሽተ ካብቶም ሸሞንተ ሸቶታት ምዕባለ ሚሌንዩም ኣብ 2015 ከተማልኦም ምዃና ይግለጽ። እንተኾነ ግን ኣብዚ ጉዳይ ዝነጥፉ ሞያውያን ከም ዝሕብርዎ እቲ ቀንድን ደራኽን ንቁጠባዊ ምዕባለ ዝኾነ ምውጋድ ድኽነትን ዓጸቦን ከይተፈትሐ ነቲ ካልኦት ሸቶታት ኣማሊኤዮ ምባል ዘይምኽኑይ ቁጠባዊ መግለጺ ምዃኑ ይጠቕሱ። ኣብ ርእሲ እዚ ብመሰረት ጸብጻባት ትካላት ሰብኣዊ መሰላት ኤርትራ ሓንቲ ካብተን ኣብ ዓለምና ዝለዓለ ቁጽሪ ስደተኛታት ዘፍርያን ሕማቕ ጸብጻባት ሰብኣዊ መሰላት ዘለወንን ሃገራት ምዃና ይፍለጥ። ብመሰረት እቲ ጸብጻብ ኣብ ቀርኒ ኣፍሪቃ ዝርከባ ጎረባብቲ ሃገራት ሱዳን መበል 166፣ ጅቡቲ መበል 170፣ ኢትዮጵያ መበል 173 ደረጃታት ብምሓዘን ኤርትራ ካብታ ብኲናት ሓድሕድን ጥሩፍነትን ተሓሚሳ እትርከብ ሶማልያ ጥራይ ብምቕዳም ዝተሓተ ደረጃ ሒዛ ትርከብ። ካብ መዓልቲ ናብ መዓልቲ እናወሰኸ ዝመጽእ ዘሎ ሞት ንምንካይ ህጹጽ ኤውሮጳዊ ስጉምቲ ምውሳድ ከም ዘድሊ ኮሚሽን ስደተኛታት ውድብ ሕቡራት ሃገራት ምጽውዑ ኣገልግሎት ዜና ኢስት ኣፍሮ ሓቢሩ። ኣብዚ ሒዝናዮ ዘለና ዓመት ጥራይ ልዕሊ 800 ስደተኛታት ኣብ ማእከላይ ባሕሪ ከም ዝሞቱ ጸብጻብ ኮሚሽን ስደተኛታት ከም ዝጠቐሰ እቲ ዜና ኣፍሊጡ። ኣብዚ ዝሓለፈ ሰሙን ጥራይ ከኣ ልዕሊ 260 ስደተኛታት ከም ዝሞቱ ወይ ደሃይ ከም ዘጥፍኡ እቲ ጸብጻብ ምሕባሩ፣ እዞም ኣብቲ ባሕሪ ዝሃለቑ ኤርትራውያን ዝርከብዎም ስደተኛታት ካብ ኲናትን ካልኦት ሰብኣዊ ኩነታትን ነብሶም ንምድሓን ናብ ዝሓሸ መነባብሮ ዘለወን ሃገራት ኤውሮጳ ንምብጻሕ ብጃላቡ ኣብ ዝገብርዎ ጉዕዞ ዘጋጥሞም ዝተፈላለየ ሽግራት ከም ዝሞቱ እቲ ዜና ኣፍሊጡ። ካብቶም ዝደሓኑ ብዝተረኸበ ሓበሬታ መሰረት፣ ጠንቂ ሞት ኣብ ባሕሪ ብብዝሒ ምጥሓል፣ ምዕፋን፣ መቕተልቲ ብኻራን ከም ዝኾኑ እቲ ጸብጻብ ላዕለዋይ ኮሚሽን ስደተኛታት ኣፍሊጡ። እዚ ኣብዚ ቀረባ ሰሙናት ዝተራእየ ዘይልሙድ ምውሳኽ ዋሕዚ ስደተኛታትን ሞት ኣብ ባሕርን ህጹጽ ኤውሮፓዊ ስጉምቲ ምውሳድ ከም ዘድሊ ላዕለዋይ ኮሚሽን ስደተኛታት ተማሕጺኑ። ክቡራት ተኸታተልቲ፣ ንሎሚ ዝተዳለወ ዜና እዚ እዩ ነይሩ። ክሳብ መዓስ ኢንታ፣ ክሳብ መዓስ ኢና፣ ክሳብ መዓስ ኢና ከምዚ ኢልና ክንከዶ? ጠንቂ ናይ ሕማምናስ ብሓባር ዘይንነቕሎ። ክሳብ መዓስ ኢና፣ ክሳብ መዓስ ኢና፣ ክሳብ መዓስ ኢና ከምዚ ኢልና ክንከዶ? ጠንቂ ናይ ሽግርናስ ብሓባር ዘይንነቕሎ። ኣብ ጽባሕ፣ ኣብ ጽባሕ መርትዕ ኮይኑ ዜና ንቡር ከይረኸበ ክግለጽ ዜጋና። ኣብቲ ኼድካ ኣብቲ ሕማቕ ኣማውታ ጽንተት ወለዶታት ብዘስካሕክሕ ዛንታ። ንብዓት ከየዕርፍ የዒንቲ ኣዴታትና። መዋእል ቆጺሩ ክሓልፍ እዩ እናበልና። መድሃኒትና ከሎና ኣብ ጁባና፣ ተጸበይቲ ክንከውን በቒዕና። ሓወይ ሓፍተይ ንቐልዓለም ኮይኑ፣ በሰላና ይጉዳእ እኮ ኢሉ። መዛረቢ ዓለም ኣብ ዘሕፍር ኣብነት፣ በጃኹም ባ የሕዋት ሕልናና ንሕተት። ክሳብ መኣስ ኢንታ፣ ክሳብ መኣስ ኢና፣ ክሳብ መኣስ ኢና ከምዚ ኢልና ክንከዶ? ጠንቂ ናይ ሕማምናስ ብሓባር ዘይንነቕሎ። ውጹዕ ወዲ መሬት ኣብ ዘለኻ ኣሊኻ፣ ፍትሕና ኣቕቢጽ እዩ ብፍላይ ኣባኻ። ስደት እውን እንተኾነ ዝኸፍአ መሪር፣ ማዕዶ ኾንካ ኣውያት ንዘይስምዕ ደብሪ። ዓድኻ እዩ ዓዲ ሕቑፊ ወላዲትካ። ንለውጢ ንበገስ ሓድነትና ኣትሪርና። ኣብ ክንደይ ቁጽርና ሕስረትን ጥፍኣትን ቅቡል ተወሲዱ ከም ሰብ ሕማቕ ዕድል። ተስፋ ዘንበርናሎም ናብ ጥልመት ይሰድዑ ግዳይ ገይሮሙና ውልቆም ከኻዕብቱ። ግርህነት የኽትም በቃ ይኣኽለና። ንቕሓትና ክብ ነብል ንስለ ድሕነትና። ግርህነት የብቅዕ በቃ ይኣኽለና። ንቕሓትና ክብ ነብል ንስለ ህዝብና። ግርህነት የኽትም በቃ ይኣኽለና። ንቕሓትና ክብ ነብል ንስለ ሃገርና። እዚ ድምፂ መድረኽ ኤርትራውያን እዩ። ጽምኢ መሰል ብንቕሓት እዩ ዝዕንገል። መሰል ምስ ምዕባለን ንቕሓትን ሕብረተሰባት ብመንጽር ባህሎምን ማሕበረ ኩነቶምን ተቐሚሩ፣ ሕጋውን መስርሓውን ስሩዕነት ተዋዲድሉ፣ ንሓያሎ ዓመታት ብቕድመ ኩነት ኣብ ስፍሪ ግቡእነትን ሸፈነ ሓላፍነትን ቆይሙ ዝነብር ዘሎ ሰባውን ሰብኣውን ኣምር እዩ። እዚ ሓቂ እዚ ከም ባህጉ እውን ይኹን ተሓሪምዎ ካብ ዘሎ ኣህዛብ ኣብ ፋልም ዝጥቀስ ህዝቢ፣ ህዝብና፣ ህዝቢ ኤርትራ ኮይኑ ኣሎ። መሰልና ተገፊፍና ኢሉ ካብ ጥንቲ ጥቅምቲ ንግህሰትን ዓዛብን ጨፍለቕቲ ዝኸረሀ ህዝቢ ኤርትራ፣ ድሕሪ መስዋእቲ ኣእላፍን ድሕረትን፣ መሰለይ ብግቡኦይ ወኒነያ እየ እሞ፣ ኣብ ትስፉው መድረኽ ቆይመ እየ ኣብ ዝበለሉ እዋን፣ ንዝነቐለሉ ዕላማ በቲ ከየስተብሃለሉ ኣብ ዝተፈላለየ መድረኽ ውልቃዊ ሕልሙ ጥራይ ዘበርኽ ዝነበረ መሪሕነት ዝተናውሐ ዕዳ ክስከም ክኢሉ ኣሎ። ኩለንተናዊ መሰል ህዝቢ ኤርትራ ከም ሕልፊ ርኽበት ወይ ላግዥሪ ተቖጺሩ ኣብ ዘሎ እዋን እምበኣር፣ ነዚ ክውንነት ንምቕያሩ እንታይ ኣማራጺታት ክውን ክኸውን ኣለዎ ዝብል ርእሰ ሓሳብ ከም መቕድም ክውሰድ ግቡእ ይኸውን። ሓደ ካብቶም ኣማራጺታት፣ ህዝቢ መሰሉ ኣብ መፍቶን ትርፍን ናይ ዝኾነ ስርዓት ከይሙርከስ ክፈልጥን ኣብዚ ጉዳይ እዚ ነቒሑ ኸኣ ሓታቲ ክኸውን ኣለዎ ዝብል እዩ። ዝኾነ ኤርትራዊ ዜጋ መሰሉ ኣብ ናይ ማንም ካልእ ውልቀ ሰብ ይኹን ስርዓት ድሌት ክውከሶ ወይ ተግባራውነቱ ክሰምረሉ ግቡእ ዘይምዃኑ ግሉጽ መረዳእታ ክህልዎ ተመራጺ ይኸውን። ከምቲ ኣብ ዓውደ ኣዳማዊ መሰል ወይ ሂዩማን ራይትስን ከምኡውን ሰብኣዊ ልምድን ባህልን ሕብረተሰባት ሰፊሩ ዘሎ፣ ኣብ ሰብኣውነትን ሰብኣዊ ክብርታትን ዝተነጸረ ማእከል ርድኢት፣ መሰል ሓደ ዜጋ በቲ ዝመርሖ ዘሎ ዘመናዊ ይኹን ባህላዊ ስርዓት ክገሃስን ክጭወን ዘይኮነ፣ ክሕሎን ተግባራውነቱ ክወሓስን ጥራይ እዩ ዘለዎ። ስሑዋት ዝውንንዎ መንግስታውነት ዘይለበሰ ስርዓት ኢሳያስ፣ ምስዚ ክብ ኢሉ ዝተጠቕሰ ክውንነት ካብ ዝርሕቕ፣ ምስቲ ኣብ ጉዕዞ ብረታዊ ቃልሲ ዝነበረ ድጉል ሕልምታቱ ተደሚሩ ልዕሊ ፍርቂ ዘመን ኣቑጺሩ ይርከብ። ንኡሳን ፍልልያት ከም ብልጫታት ንሓድነት ገይሩ ዝርዳእ ህዝቢ ኤርትራ፣ ንዝነበሮ ታሪኻዊ ምዕቡል ስነ ሓሳብ ክጻወሮ ዘይምዃኑ ኣብ ፋልማዩ ዝተረድኦ ኢሳያሳዊ ስርዓት፣ ነዚ ኣብ ሰብኣውነትን መሰሉን ብሱል ልምዲ ዘለዎ ህዝቢ ንምብትታን ዝተኸተሎ ኣሰልካዪ ፈተነታት፣ ንመሰረታዊ ኣረዳድኣ ህዝቢ ኤርትራ ብግዝፊ ጸልይዎ እኳ እንተዘይተባህለ፣ መሰሉን ክብሩን ገፊፉ ዘይነጽፍ ስደት ከኸትለሉ ግን ክኢሉ እዩ። ሃገርና ኤርትራ መሰልካ እንኳን ክትሓተላ፣ ሕልፊ ግቡእካ እናገበርካላ ክትነብረላ ዓቐብ ዝኾነት ቦታ ኮይናትሉ ዘላ ምኽንያት እምበኣር፣ እዚ ስርዓት ውሑዳን ኣብ ምጽናት ክቡር ዓንድታት ኤርትራዊ ባህልን ልምድን ኣብ ጉዳይ መሰልን ዕምሩ ንዝሰርሓሉ ክፋእ እዩ። ህዝቢ ኤርትራ እምበኣር ክንዮዚ እያድ ሓሳብ ሰጊሩ፣ መሰል ሰብኣውነት ኣብ ክቡር ልምድታት ህዝብና ንቡርነቱ ክምለስ ኣለዎ ምባል የድልዮ። ንቕሓት ቀንዲ ባይታ ነዚ ተበግሶ እዚ ምዃኑ ዘሎ እምንቶ፣ ኣብ ኩሉ ኣባል ሕብረተሰብ ህዝቢ ኤርትራ ክሰርጽ እንተኽኢሉ ኸኣ፣ መሰል ኤርትራዊ፣ ሃልኪ ዘይኳእክኦ ዝሓሸ መንብሮን መስተርሆን ክፍደ ከም ዝኾነ ዘየካትዕ ሓቂ ይኸውን። መሰለይ ዝበለ ብጨጉረ ሓለንጊ ክዋረድ ይነብር ከም ህላላሪ። መሰለይ፣ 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 ወደቕ ኣለኹ ክሳብ ዝዓልበለይ። ገዝኡ ዛህሚቱ ዝውርዚ እንዳማቱ ጎይታይ ጎይታይ ዝብሉ ኣኪቡ ሰዓብቱ ጉዳምተኛ ስርዓት ጠላሚ ብፅቱ ጉዳምተኛ ስርዓት ጠላሚ ብፅቱ እምብርት ዘይብሎ መሰል ሰብ ገፋፊ ቁም ነገር ዘይብሉ ትርፈት ቢፀርፊ ዓርኪ ሰባር ነቓዕ መዓዛ ቀዛፊ ዓርኪ ሰባር ነቓዕ መዓዛ ገዳፊ። ንጉስ ፍርዲ ወረድ ይነብር ኣብ ማሕዩር ክበሊ። ሃገረይ ዝበለ ብጫ ጉረድ ሓለንጊ ክዋረድ ይነብር ከም ሄላል ኣድጊ። ንገርለይ ናኹራ በልዓሎ መስክሪ ኣብቲ ረመጽ መሬት ዘይብሉ መጽለሊ ከም ምሩኻት ኲናት ብዘይ ሳእኒ እግሪ ዜጋታት ክንሕናስ ተሓሪምና ክብሪ ዜጋታት ክንሕናስ ተሓሪምና ክብሪ። ኣብቲ ጸሊም ታሪኽ ፍጻሜ ማይ ሓባር ሕሉፍ ስድነትኩም ነጢሩ ተግባር ብጥይት ክወድቁ ኣካለ ስንኩላን ብጥይት ክወድቁ ጀጋኑ ስንኩላን። መግዛእቲ መሪሩ ቅዋሙ ጸንኪሩ ሓፋሽ ተሰዲዱ በረኻ ሰፊሩ ንኽብሪ ሃገሩ ንድሕነት ናይ ህዝቡ ይቃለሶም ኣሎ ብዘፍቅድ ዓቕሙ። ዓወትሲ ናይ ግድን ውዒሉ ሓዲሩ ዓወትና ናይ ግድን ውዒሉ ሓዲሩ ዓወትሲ ናይ ግድን ውዒሉ ሓዲሩ ዓወትና። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ተኸታተልቲ መደባትና፣ ኣብ ዝሓለፈ እዋን ምስ ኣካየዲ ስራሕ ሓልዮት ሰብኣዊ መሰላት ኤርትራ ወይዘሮ ኤልሳ ጭሩም ብዛዕባ እቲ ባይቶ ሰብኣዊ መሰላት ውድብ ሕቡራት ሃገራት ዝወሰኖ ምቋም ኮሚሽን ኢንኳየሪ ተዘራሪብና ነርና። ዝኣክል ግዜ ስለ ዘይነበረና ሕጂ እውን ኣብቲ ርእስቲ እቲ ኢና ክንዛረብ። ኤልሳ ጭሩም፣ ንኻልኣይ ግዜ ፈቓደኛ ኮንኪ ርእይቶኺ ሓሳባትክን ከተካፍልና ብምቕራብ ከመስግነኪ። ኣብቲ ዝሓለፈ ግዜ ብምኽንያት ሕፅረት ግዜ ዘቋረፅናዮ ኣርእስቲ ነይሩ። ንሱ ኸ እንታይ እዩ? ኮሚሽን ኦፍ ኢንኳየሪ ቅድሚ ሕጂ ዳርጋ ኣብ ክልተ ሃገራት እዩ ተፈጺሙን ተሰሪሑሉን ይበሃል፣ ኣብ ሲርያን ኣብ ኖርዝ ኮርያን። ተመክሮኦም ከመይ እዩ ነይሩ? ንሕና ካብ ዝተመክሮ እዚ እንታይ ክንወስድ ንኽእል? ወይ ዝቆም ዘሎ ኮሚሽን ካብ ዝተመክሮ እዚ እንታይ ክወስድ? ከመይ እዩ ነይሩ ናይ ሲርያን ኮርያን? ኣብ ምንታይ ከበፂሑ? ሰለስቲአን፣ I think ኣብ ካልኦት ሃገራት እውን ኣሎ ኮሚሽን ኦፍ ኢንኳየሪ። ሕጂ ኣብ ስሪላንካ ይምስረት ኣሎ፣ ተመስሪቱ ኸውን እዩ ድሮ። ኣብ ሴንትራል ኣፍሪካ ሪፐብሊክ ከምኡ እውን ተመስሪቱ ነይሩ። ንምንታይ? ዳርጋ ቅትለት ኣብኡ ስለ ዝነበረ እዩ። ግን ናይ ኩለን ሃገራት ኩነታት ይፈላለዩ። ግን ኩለን ሃገራት ናተን ፍሉይ ታሪክ ስለ ዘለወን፣ ዋላ እቲ ምግሃዝ ሰብኣዊ መሰላት እውን ይፈላለዩ ስለ ዝኾነ ከነወዳድሮ ይንኽእል ኢና። ጂኦፖለቲክስ ድማኒ እቲ ናይ ፖለቲካል፣ ናይ ዓለም ለኻዊ ፖለቲካል ዝካየድ ኩነታት ንሪኦ ኣለና። ጸጋታት ዝወስዳ ሃገራት እውን ኣለዋ። ብዕላማ እውን ነዚ ከምዚ ዓይነት ካንትሪ ስፔሲፊክ ወይ ድማ ኮሚሽን ኦፍ ኢንኳየሪ ገለምታት ወይ እዚ ተፅንዕ ኮሚቴ ንክትቀውም ዘይድግፋ ሃገራት እውን ስለ ዘለዋ ብዙሕ መሕለኻታት ኣለዎ። ናብ ናይ ኖርት ኮርያ ንኣብነት ኮሚሽን ኦፍ ኢንኳየሪ ክቀውም ከሎ 8 ዓመት እዩ ተጎስጊስዎ። 8 ዓመት ክንደይ መሕለኻታት፣ ክንደይ ሎቢ፣ 40 ዝኾናት ኣብ ሙሉእ ዓለም ሲቪክ ሶሳይቲ ኮሊሽን ፈጢረን፣ ሕብረት ፈጢረን ጉስጉሳ ክንደይ ዓመት ኣብ መጨረሻ ብድምፂ ሓሊፉ። ሕጂ እውን እንድሕር ንሕና ነፊዕና ኣብዛ ዓመት እዚኣ እቲ ኩሉ ዘድሊ ሓበሬታ እንድሕር ሂብና፣ እቲ ዝተገብረ ግፍዒ እንድሕር ተመዝጊቡ ክዕወት እዩ ዝብል እምነት ኣለኒ። ከምተን ካልኦት ኣብ ICC ኣይበፅሐን ኣሎ። ንሕና ዘይበፅሓሉ ኣብዚ ናይ ዓለም ለኻዊ ICC፣ ዓለም ለኻዊ ኢንተርናሽናል ክሪሚናል ኮርት ማለት እዩ፣ ዘይበፅሓሉ መንገዲ እውን ኣይረኣየንን እዩ። ኦኬ፣ ሕራይ። ከምዚ ትብልዮ ዘለኺ ኣብ ውሽጢ ዓመት እዩ። ኣቐዲምና ኣብ ዝሓለፈ መደብ ከም ዝበልናዮ እውን ነቲ ኩሉ ግህሰታት ኣብ ውሽጢ ዓመት ክትእክቦ ቀሊል ከም ዘይኮነ ዘቲና ነርና። ምላሽ ይብኩሉ ነርኪ። ሕጂ ነዚ ኣብ ውሽጢ ዓመት እዚ ኮሚሽን ኦፍ ኢንኳየሪ ስርሑ ብዝግባእ ንኸሳልጥ እንታይ ዓይነት ኣገባብ ክኽተል ኣለዎ ትብሊ? ብቐንዱ እኳ እሱ እዩ ዝውስኖ ዝኸውን፣ ግን ነቲ ኤርትራዊ ክተሓባበር ዝደሊ እቲ ኣገባብ ናይቲ ኮሚሽን ኦፍ ኢንኳይሪ ትፈልጥዮ ነገር እንተሎ ተሓበርክዮ ጽቡቕ ምኾነ። ብናይ ኖርዝ ኮርያ ክዛረብ ተኾይነ፣ እዚ ናህና ገና ስለ ዘይተጀመረ፣ እቲ ኮሚሽን ኦፍ ኢንኳይሪ ክጅምር ከሎ ኩሉ ግዜ ናቱ ስትራቴጂ፣ ሜቶዶሎጂ ኣለዎ። እቲ ናቶም እንታይ እዩ እዚ? እቲ መደብ ኣተገባብርኡ ናታቶም፣ እቲ መላ ዝጥቀሙሉ፣ እቲ ናይ ምምርመራ ዋላ እውን ኣቀራርባ፣ እዚታት ሒዞም ክቐርቡ እዩ። ናቶም እዩ ክህልዎም። ምስቶም ሰለስተ ኣባላት ናቶም ሰራሕተኛታት ክህልዎም ስለ ዝኾኑ፣ ኣብ ናይ ኖርዝ ኮርያ ስጋዕ 10 ዝኾኑ ተወሰኽቲ ሰራሕተኛታት ነይሮምዎም እዮም ነዚ ዘቀላጥፉ። ስለዚ ናቶም መደብ ኣሰራርሓ ክህልዎም እዩ። ኣብ ናይ ኖርዝ ኮርያ ግን እንታይ ገይሮም? ንኣብነት ፍልይ ዝበለ ዝነበረ ካብ ካልኦት ዓይነታት ኣብ ሓሙሽተ ሃገራት ሂሪንግ ነይርዎም። ኣብ ሓሙሽተ ሃገራት መብዛሕትኦም ናይ ኖርዝ ኮርያ ረፊጂ ዝርከቡሉ ቦታ መሪጾም፣ ክፉት ዝኾነ ኣኼባ ኣብኡ ሰብ እንዳተቐድሐ ምስክርነት ዝህበሉ ሂሪንግ ዝበሃል ነይሩ። እሱ ኣብዚ ናባና ከተግብርዎ ድዮም ኣይከተግብርዎን ኣይፈለጥናን። ገና ኣብ ሴፕተምበር ምስ ተመሰረተት ክነግሩና እዮም ብኸመይ እዮም ክሰርሑ። ኦኬ። ንሕና እቶም ተጣበቕቲ ሰብኣዊ መሰላት ክንሰርሕ ዝጸናሕና፣ ከምኡውን ኩሉ ተቓላሳይ ንህዝብን ሃገርን ኤርትራ ክቃለስ ዝጸንሐ በብወገኑ ዝፈልጦ ዘበለ ሓበሬታ ብምሉኡ፣ ሕጂ ኣብዛ ደቂቓ እዚኣ፣ ካብዛ ሰከንድ እዚኣ ጀሚሩ ኣብ ምእካብን ኣብ ምጥርናፍን ክኣቱ ኣለዎ። ኣወሃሂዱ መርትዖታት ኣበይ ናይ ግዜ፣ መዓሰይ፣ ግዜ፣ ሰባት፣ ሰዓታት ኣገዳሲ እዩ። ኩሉ ኣኪቡ ጠርኒፉ ይጽናሕ እሞኒ፣ ንሕና እውን እቶም ኤርትራውያን በብዘለናዮ ኣኼባታት እንዳገበርካ፣ ምስቶም ኣብ ዝተፈላለየ ሃገራት ከም ማሕበር ተጠርኒፎም ዝሰርሑ ዘለዉ፣ እሳቶም ምስኣቶም ሓበሬታታት እንዳተለዋወጥና፣ ነዚታት ኣብ ምጽፋፉን ምክያዱን ብሓንሳእ ክንሰርሕ ይግብኣና ኣለና። እዚ ግዴታ እዩ። ሕራይ፣ እቲ ንኣብነት ኣብ ውሽጢ ሃገር ዘለዉ ዜጋታት ኤርትራ ግህሰትን ግፍዕን ዝወረዶም፣ ምናልባት ምስዚ ኮሚሽን እዚ ብቐጥታ ክራኸብዎ ኣይክእሉን ይኾኑ። ብመንገዲ ጽሑፋት፣ ሰነዳት፣ ብኻልእ መንገዲ ክራኸብሉ ዝኽእሉ ተኽእሎታት እንታይ ኣሎ ወይ እንታይ መልእኽቲ መመሓላለፍኩሎም ነዞም ዜጋታት እዚኣቶም? ሕጂ እምበኣርከስ ኣብኡ እውን እንታይ ክንገብር ንኽእል? ምናልባት ኣብ ዌብሳይት፣ ሓዳሽ ዌብሳይት ኣብ ምፍጣር ክንኣቱ ንኸውን ኢና። ኣብኡ ከምቲ ዝበልካዮ ኣንቶይ ግን እቲ ጸገሙ ኣብ ከምኡታት እንድሕር ፈጢርካ፣ እቲ ስርዓት ነቲ ስራሕ ከሽፎ ኢሉ እውን ናቱ መዓት ደገፍቲ ኣብ ደገ ክምዝምዝዎ ስለ ዝኽእሉ፣ ብኸመይ እዩ ከምኡ ሴት ኣፕ ክንገብር ንኽእል ኣብኡ ምዝርራብ ከድልየና እዩ። ካልእ ግን ብኢሜላት ክንዝርግሕ ኢና። ብኡ በቲ ኢሜላት ዳይሬክትሊ እቲ ሓበሬታ ዝመጸሉ መንገዲ ክንፈጥር ኢና። ማዕከናት ዜናታት እተን ዘለዋ ኣብ ደገ ናብኣታቶም እውን እንድሕር በጺሑ፣ ንሳቶም ከመይ ገይሮም የሕልፍዎ እውን ክንዘራረብ ኢና። ንሕና እውን እንድሕር ኣነ ሓበሬታ ኣለኒ ወይ ኣነ ግዳይ እየ ወይ ቤተሰበይ ግዳይ እዩ ተረሺኑ ወይ ኣነ ኣብ ሃገራዊ ኣገልግሎት ከለኹ ዝተረሸኑ ፈልጥ፣ እቲ ረሽን ዝበለኒ ሰብ ፈልጦ ኣሎ ኣይኮነን፣ ዝተፈላለየ ሓበሬታ ወይ ኣብ ቤት ማእሰርቲ ነይረ፣ ኣብ ቤት ማእሰርቲ ከለኹ ኣነ ባዕለይ ግዳይ ነይረ፣ ካልኦት ግዳያት እውን እፈልጥ፣ ገሊኦም ዝመቱ፣ ገሊኦም ዝተሳቐዩ፣ ገሊኦም ሕክምና ዝተኸልኡ ኣሎ ኣይኮነን፣ ከምኡ ዓይነት ሓበሬታታት ወይ ድማ መቕረበይ ቤተሰበይ ምስ ወሰድዎ ኣይተመለሰን፣ ኣበይ ከም ዝኸደ ይፈልጥኒ፣ 10 ዓመት ኮይኑ ዝብሉ ብዙሓት ብዝተፈላለየ መንገዲ ከሕልፉ ተኽኢሎም፣ ብኢሜል ድዩ፣ ብፌስቡክ ድዩ፣ ብሜሴንጀር ድዩ፣ ብኩሉ መንገዲ ክንከፍት ኢና። ኣብ ዝቐረባ ግዜ ነዚታት ኣወሃሂድና ብወገነይ ብሽም ማሕበረይ ክንዝርግሕ ኢና። ክዛረብ ተኾይነ ካልኦት ማሕበራት ከማን ኩለን ከተወሃሂድና ክንሰርሓሉ ንኽእል መንገዲ ክፍጠር ኣለዎ። ኦኬ። ከም ንፈልጦ መቸም ብፍላይ ድሕሪ 2000 እቲ ርኡይ ግህሰት ኣብ ኤርትራ ዝመጸሉ እምበር ቅድሚኡ እውን ነይሩ እዩ። እዚ ኩሉ ግህሰት ሰብኣዊ መሰላት እናተፈጸመ ውድብ ሕቡራት ሃገራት እውን ንስኻትክንን ከማኺ ዝኣመሰላ ብዙሓት ተጣበቕቲ ሰብኣዊ መሰላት፣ ኣህጉራውያን ተጣበቕቲ መሰላት ከይተረፉ ኣቤት እናበሉ ክሳብ ሕጂ ኣብ ልዕሊ መንግስቲ ኤርትራ ዝኾነ ይኹን ዓይነት ኣስገዳዲ ስጉምቲ ኣይተወስደን። ስለዚ ሕጂ ኸ እዚ ዝቖም ዘሎ ኮሚሽን ይኹን ቅድሚ ሕጂ እውን ኣብቲ ዝሓለፈ ዘቕረብክዮ ምሕጽንታ፣ ሓው ሙሴ ኤፍሬም ዘካየዶ ጻዕርን ኣብ ፍርዲ ዘብጽሖ መስርሕ ክስን ነይሩ፣ ግን ዝኾነ ይኹን ውጽኢት ኣይተረኽቦን። ስለዚ ብዛዕባ እዚ ኸ እንታይ ማዕረ ክንደይ ኢና ክንጽበ? ሰብኣዊ መሰላት ናይ ምስግዳድ ወይ ናይ ምትግባር ሓላፍነት ኣለዎ ድዩ የብሉን? ምኽንያቱ ብዙሕ ሰብ ድሕሪ እዛ ኮሚሽን ምቋማ፣ ICC ከይዶም ንኢሳያስ ገበነኛ እዩ ብምባል ካብ ስርዓት ክኣልይዎ ወይ ከዓ ተሓታቲ ክገብርዎ ዓቢ ትጽቢት ዘሎ መስለኒ ብሰባት። ስለዚ እንታይ መልእኽቲ ከተሕልፊ ትደልዪ ኣብዚ? ወል፣ ኩሉ ግዜ እንታይ እዩ፣ ኣብ ደገ ኮንካ ትቃለስ እንድሕር ኮንካ እቲ መስርሕ ብጣዕሚ ነዊሕ እዩ። ጉዳይ ሰብኣዊ መሰላት ኤርትራ ስጋዕ ሕጂ ብዓለም ደረጃ ሲ ብዙሕ ሰብ ኣፍልጦ የብሉን። እቲ ስርዓት ቅድሚ ሕጂ ኣብ ናይ ኣፍሪካን ኮሚሽን ክልተ ኬዝ ቀሪቡ፣ ናይ ጉጅለ 11ን ናይ እዞም ጋዜጠኛታትን እዩ። ኣነ ዝከረኒ ቅድሚ ዓመት ኣብ ኣፍሪካን ኮሚሽን ከይደ ነይረ። ቀንዲ መኸየዲየይ ድማኒ እንታይ እዩ፣ ንብዙሕ ዓመታት ክንጉስጉስ ከለና፣ ነዘን ናይ ክልተ ውሳነታት ዝሓለፋ ኣብ ኣፍሪካን ኮሚሽን መሰረት ጌርና፣ ለውጢ ክመጽእ ዝኽእል ኣብቲ ኮርት ናይ ኣፍሪካ ምስ ተጀመረ እዩ። ኣብኡ ሽዑ ኤርትራ ክትክሰስ ትኽእል እያ። እቲ ኮሚሽን ከም ኮሚሽን እዩ ውሳነ ሂቡ፣ ግን ፍርዲ ቤት ኣይኮነን ከሕልፉ ዝኽእል ውሳነ። ክፍትሑ ኣለዎም፣ ንጹሃት ሰባት እዮም፣ ክከሓሱ ኣለዉ እዮም። ሕጂ ምስ ከድኩ ነቶም ፈራዶ ኣብ ናይ ኣፍሪካን ኮርት ቆይሙ ዘሎ ሓድሽ፣ ነቶም ፈራዶ ረኺበ ኣዛሪበዮም። እዚ ጉዳይ እዚ ሕጂ ፋይል ክንገብር ደሊና ክንገብር ንኽእል ኢና ምስ በልና፣ ኤርትራ ኣይፈረመትን ኣብኡ። ኤርትራ ፓርቲ ኣይኮነትን ናይቲ ኮርት፣ ናይ ኣፍሪካን ኮርት። ስለዚ ኣብ ናይ ኣፍሪካን ኮርት ክትቀርብ ኣይከኣለትን። ኣፍሪካን ዩኒየን፣ ሕብረት ኣፍሪቃ ድማ ኣገዲዱ ንኤርትራ ኣብ ፍርዲ ከቕርባ ድማ ኣይክእልን እዩ፣ ኣይከኣለን፣ ድኹም ስለ ዝኾነ። ሕጂ ኣብ ናይ ሕቡራት ሃገራት ድማ ስጋዕ 2012 ይሰምዑና ደኣ ነይሮም እምበር ስጉምቲ ኣይወስዱን እዮም ነይሮም። ብድሕሪኡ ግን ዳርጋ ሰለስተ ነገራት ሓሊፉሉ፣ እዚኣ ራብዐይቲ ማለት እዩ። ስለዚ በብዓመቱ ሓደሽቲ ስጉምትታት ይውሰድ ኣሎ። እቲ ጉዳይ ናይ ሰብኣዊ መሰላት ናይ ኤርትራ ድማ ብዝያዳ ይበርህ ኣሎ። እቲ ስርዓት እውን ንባዕሉ ኩሉ ትቀራርቡ ብጣዕሚ ሓይሊ ዝተወሰኾን ከምቲ ነቲ ህዝቢ ገይሩ ዝገዝኦ ዘሎ ከምኡ ምስ ደገ ምስ ርክባቱ ዲፕሎማሲ ከማን ዚሮ ስለ ዝኾነ ብዙሓት ፈተውቲ የብሉን። ድሓር ነቲ ርኡይ ሕሶት ኣይኮነን ስለ ዝብል ኣብኡ ብዙሕ ፈተውቲ ከም ዘይብሉ እንዳተቃልዐ እንዳተቃልዐ እዩ መፂኡ ዘሎ። ስለዚ ኣብ ፅቡቅ ኩነታት ኢና ዘለና። ምቋም ናይዛ ኮሚሽን ግን መወዳእታ ስቅያትና ማለት ኣይኮነን። ዋላ እውን ድሕሪ እቲ ሪፖርት እቲ ቃልስና ቀጻሊ እዩ። ቃልሲ ቀጻሊ እዩ ክኸውን። ሕጂ እዛ ኮሚሽን ምስ ኣቕረበት ንዓና እንታይ እዩ ንመጀመርያ ግዜ ኩሉ እቲ ጸገማትና ካብ ግዜ ናጽነት ጀሚሩ እዚ ስርዓት እዚ ዝሕተት ዘይመሰሎ ይሕተት እዩ ዝብል ክስታይ ኣብ ሓንጎል ናይዚ ስርዓት እዚ መፂኡ ኣይፈልጥን ዝብል እምነት እዩ ዘለኒ። ምክንያቱም ብቐጻሊ ስኢልካ 20 ዓመት ንሓደ ውልቀ ሰብ ባርያ ጌርካ ኣይትገዝኦን ኢኻ። ንሙሉእ ክንደይ ሽሓት፣ ልዕሊ 300፣ 400 ሽሕ መንእሰይ ኣብ ልዕሊኡ ዘውረዶ ገበን ዓብዪ እዩ። ንኣብነት ግን እንታይ እዩ ከምዚ ነቲ ህዝቢ ዝውንኖ እሞ ድላዩ ክገብር ዝኽእል ስጋዕ ሎሚ ከምኡ እዩ ጸኒሑ። ሕጂ ግን ኣብ ናይ ተሓታትነት ንመጽእ ኣለና። እዚ እንታይ እዩ ነቲ ዝግበር ዘሎ ጎስጓስን ስራሕን ኣብ ሓደ መስርሕ በጺሑ ኣሎ። ሕጂ እዚ ኮሚሽን ምስ ቆመ ድማ ብድሕሪኡ ኣብ ፍርዲ ይቕረብ ኢልና ድማ ንጉስጉስ። ሕጂ ኣብ ፍርዲ ንምቕራብ ኣብቲ ናይ ዓለም ለኻዊ ድማ ከምቲ ዝበልኩኻ መስርሕ የድልዮ እዩ። ንዕኡ ግን ቀልጢፍና ተቐላጢፍና ድማ እምበኣርከስ እዚ ሪፖርት እዚ ኣሎ። ሕጂ ኣብ UN ሴኩሪቲ ካውንስል ድማ ኣብ ኒውዮርክ ማለት እዩ። እዚ ጉዳይ እዚ ከመይ ጌርና ነቕርቦ፣ ከመይ ገይሩ ይርእዮ፣ ብድሕሪኡ ኸ እንታይ ዓይነት ጎስጓስ ይግበር ነዚ ጉዳይ እዚ ነቲ ስርዓት ናብቲ ፍርዲ ቤት ንኽመርሕ ማለት እዩ። ብዓብዩ ግን እንታይ እዩ እቲ ዝግበር ዘሎ፣ እቲ ስርዓት ይዳኸም ከም ዘሎ ኢና ንፈልጥ። ነቲ ስርዓት ፕሬሸር ክበዝሖ ክኹነን፣ ዓለም ለኻዊ ክኹነን እዚ ከነካይድ ኣለና። ኣነ ዝከረኒ ቦትስዋና ሪፖርት ምስ ቀረበ ናይ ኖርት ኮሪያ ኣብቲ ባይቶ ሰብኣዊ መሰላት ናይ ውድብ ሕቡራት ሃገራት ኣብኡ ነይረ። እዝክረኒ ሓንቲ ሃገር ንኣብነት ቦትስዋና፣ ካልኦት ብዙሓት ኣለዋ እኒአን። ቦትስዋና እንታይ ኢላ? ከምዚ ዓይነት ግፍዒ ዝገብር ኣብ ልዕሊ ህዝቡ ዝኾነ ዓይነት ዲፕሎማሲያዊ ርክብ ክህልወኒ ስለ ዘይደሊ ካብ ብሕጂ በቲኸዮ ኣለኹ። ርኢኻ፣ ብዙሓት ሃገራት ኣብቲ ደረጃ እቲ በፂሐን። ስለዚ ነዚ ስርዓት እዚ እንታይነቱ ነቃልዓሉ ዕድል ረኺብና ስለ ዘለና ኣብዚ ብናህና ሕምቀት ክተርፍ ከም ዘይብሉ ከነረጋግፅ ክንክእል ኣለና። ኣብኡ እቲ መንፋዕትና እንድሕር ከምኡ ጌርና ብድሕሪኡ ድማ እቲ ዝስዕብ ስጉምቲ ዘይንወስደሉ መንገዲ የለን። ዳሕራይ እንታይ እዩ ለውጢ? ሎሚ ክመፅእ ክእል፣ ፅባሕ ክመፅእ ክእል፣ ኣብ ውሽጢ ሃገር ድዩ ብውሽጢ ሃገር ድዩ ክመፅእ፣ ወይሲ እቲ ስርዓት ባዕሉ ደኺሙ ድዩ ክኸይድ፣ ወይስ ተገዲዱ ድዩ ክመፅእ እዩ? እዚ ዶኪመንት እዚ፣ እዛ ኮሚሽን እዚኣ ተዳልዎ ትምርምሮን ተቕርቦን ዶኪመንት ግን ዋላ ኣብቲ ውሽጢ ሃገር ድሕሪ ለውጢ እውን ነቲ ዝመፅእ ናይ ዝኾነ ዓይነት መስርሕ ናይ ዕርቂ ይኹን ዋላ ናይ ፍርዲ፣ ነቶም ገበነኛታት ኣብ ፍርዲ ምቕራብ ዓብዪ ሓጋዚ ምዃኑ እቲ መስርሕ እዚ ክንፈልጥ ክግብኣና። ዕርቂ ክንብል ከለና ኦራይት፣ ኣብኣ እታ ሕቶይ ከቕርበልኪ ደልየ። ብኸመይ መንገዲ እዩ እዚ ሰነድ እዚ ንሃገራዊ ዕርቂ ወይ ከዓ ንዕርቂ ዜጋታት ክሕግዝ ዝኽእል? ብኸመይ ምባል ፅቡቕ እንድዩ። በዚ ኣነ ዝርድኣኒ፣ ኣብ ዝኾነ ዕርቂ ክትብፃሕ ቅድሚ ምብፃሕካ ሲ እቲ ዝተገበረ በደል ክንፈልጦ ኣለና። መን እዩ፣ ኣበየናይ ሰዓት፣ እንታይ በደል ኣውሪዱ፣ መን ከ እዩ ተበዲሉ፣ መን ከ እዩ ይቕሬታ ክብል፣ መን ከ እዩ እቲ ይቕሬታ ክቕበል፣ መን ከ እዩ ክከሓስ ዘለዎ፣ መን ከ እዩ ክክሕስ ዘለዎ፣ መን ከ እዩ እቲ ገበኑ ብጣዕሚ ብዙሕ ስለ ዝኾነ ኣብ ፍርዲ ክቐርብ ዘለዎ፣ እዚታት ኩሉ ኣብ ግምት ከነእትዎ ኣለና። ኣብ ከምዚ ክንሪኦ እንድሕር ኮይንና እዚ ሰነድ እዚ ኣገዳሲ እዩ። እዚ ሰነድ እዚ ንኩሉ ክዓሞ ይክእልን እዩ። ነቲ ውሽጢ ኤርትራ ዘሎ ህዝቢ ክንረኽቦ ስለ ዘይንኽእል ግን ብኸፊሉ ነቲ ዝተገበረ ገበን ዘርእየና ስእሊ ስለ ዝኾነ፣ በዚ መሰረት እዚ ድማ ዓበይቲ ዓዲ፣ ተመክሮ ዘለዎም ናይ ዕርቅን ናይ ገለን ተኣኪቦም ነዚ ጉዳይ ሪኦም ብኸመይ ኢና ኣብቲ ድሕሪ ለውጢ፣ ድሕሪ ናይ ስርዓት እዚ ምኻድ ወይ ኣብ ዝኾነ ዓይነት ለውጢ ክመፅእ ከሎ ብኸመይ ኢና ነረጋግኦ ነቲ ህዝቢ፣ እንታይ ዓይነት ዕርቂ ኢና ክንፈጥር ክሕግዘና እዩ። ስትራቴጂ ከነውፅእ ይኹን መደብ ከነውፅእ ክሕግዝ እዩ ዝብል ርእይቶ ኣለኒ። ስለዚ ኣይ ቲንክ ምስ ረኣናዮ ኣብ ብሰፊሑ ክንዘራረበሉ ኢና፣ ግን ብጣዕሚ ኣገዳሲ እዩ። ገበን ከይፈለጥካ፣ በዳሊ ከይፈለጥካ ዕርቂ ክትብል ኣይትኽእልን ኢኻ። ዕርቂ መጀመርያ እቲ ገበን፣ እቲ ጉድ፣ እቲ ኩሉ ነገር ኣብ ብቓልዕ ክወፅእ ኣለዎ። ኦኬ። ሕራይ እሞ ኤልሳ፣ ኣይቲ እውን ሰዓትና እናቐረበ እዩ። ኣብ መወዳእታ ክሓተኪ ዝግብኣኒ እሞ ዘይሓተትኩኺ ወይ ከዓ እስኺ ክትብልዮ ትደልዪ እሞ ዘይበልክዮ እንተሎ፣ ዕድል ክበኪ፣ መደብና ብኡ ክንዛዝም። ዘይሓተትካኒ እንታይ እዩ፣ እዚ ስርዓት እዚ ሲ ብኸመይ እዩ ዝሪኦ ዘሎ ወይ እንታይ ከይብል ኣሎ ዝብል እንድዩ። ኣነ ንመጀመርያ ግዜ ኣብ እቲ ባይቶ ናይ ሰብኣዊ መሰላት እዚ ኮሚሽን ኦፍ ኢንኳይሪ ውሳነ ምስ ሓለፈ፣ ዋላ ቅድሚ ምሕላፉ ዝነበረ ቅንያት፣ እቲ ወከልቲ እቲ ስርዓት እቲ ዘርእይዎ ዝነበሩ ኩሉ እቲ ባህርያት ምስ ትሪኦ ከለኻ፣ ክንምንታይ ተረቢሾም ከም ዘለዉ፣ እዚ ጉዳይ እዚ ናይ ብሓቂ ከም ዘሻቐሎም እዩ ንዓይ ተራእዩኒ። ምክንያቱ ብዙሕ እዋናት ክሪኦም ስለ ዝፀናሕኩ ኣብኡ፣ እዚ ግን ብጣዕሚ ከቢድ ምዃኑ ንዓኣቶም ዘተሓሳሰቦም ኮይኑ ሰሚዑኒ። ስለዚ ኣብ ሸቕላን ገለን ኣትዮም ከም ዘለዉ እንድሕር ፈሊጥና፣ ንሕና ድማኒ ኣዚና ንኸነሻቕሎምን እንታይ ኢና ክንገብር ዘለና? ክቡራት ሰማዕቲ እውን ኣሕዋት፣ ብሕልፊ ኤርትራውያን ውፅዓት ንግዳያትን ኣዚና ከነሻቕሎም፣ እቲ ኩሉ ዝበደልዎ ግፍዒ ኣብ ቃልዕ ምውፃእ ጥራሕ እዩ ኮይኑ ዝስምዓኒ። እዚኣ ጥራሕ ክብል እየ ዝደሊ። እሞ ሕጂ እውን ደጊመ መስግነኪ ብስመይን ብስም ሰማዕትን፣ ሰናይ ምሸት። የቐኒለይ ሳሙኤል፣ ደጊምካ ነዚ ዕድል ስለ ዝሃብካኒ። ባዕለይ ጠሊመኪ ከም ሓንቲ ጸላኢት ገይረ ገሚተኪ፣ ብሸለልታ ዓይነይ ገይረ ጠሚተኪ፣ ጣዕሳ ወረደኒ ንስኺ ምስ ከድኪ፣ ባዕለይ ተዘንጊዐ፣ ባዕለይ ተዘንጊዐ። ብሓንቲ መበለት ስለ ተታለልኩ፣ ንዝመጽእ ግዜ ጽድቂ ከይሓሰብኩ። ብመርዚ ናይ ፍቕራ ስለ ዝተማረኽኩ፣ ሓቂ መሲሉንስ ክብረተይ ቀነስኩ። ባዕለይ ተዘንጊዐ፣ ባዕለይ ተዘንጊዐ። ኣበባይ ክብረተይ ኣይትቀየምኒ፣ ንዝበደልኩኽስ ይቕሬታ ሃብኒ። ተገዲደ እየ ንስነት ሒዙኒ፣ ንዘይፍጸም ፍቕራ ልበይ ማሪኹኒ። ባዕለይ ተዘንጊዐ፣ ባዕለይ ተበዲለ። ሓፍተይ በዲልክኒ ብጀካ ጥርጣረ፣ ብናትኪ ናፍቖት ልበይ ተኸተረ። ሓቂ መሲሉኒ ዘይናተይ ኣፍቂረ፣ ክብረተይ ጠሊመ፣ ክብረተይ ጠሊመ። ባዕለይ ተዘንጊዐ፣ ባዕለይ ተበዲለ። ሰንበቱ፣ ሰንበቱ፣ ሰንበቱ ገርህ ልባ፣ እሾኽ ኣይትሕቆፊ ውሒፍኪ ዕምባባ። ዕረ ውሽጢ መዓር ገይሮም ዘኾልሱ፣ ንፍቕሪ ብቒምታ ገይሮም ዝኽልሱ። ከም ዘለዉ ዘይምፍላጡ ልብኺ ፈኺሱ። ካህን ተቐደሰ ታይ ኣበሳ ኣለዎ፣ ኣነ እንተደረፍኩ መልእኽትና ኣለዎ። ሰንበቱ የለኽን ኣብ ቁርቁስ ደርፊ፣ ናብ ዘይብጽሓኪ ደረት ኣይትሕለፊ። ዋናታቱ ኣለዉ ኣጋን መጉሓፊ። እዚ ደርፊ እዚ ቁንቁኛ ዘለዎ፣ ናባና ምቕንዑ መን ከስሒትዎ? ክብርና ቀንጢጡ ባይታና ኣጽቢጥዎ፣ ሕጂ ዶ ንቕተሎ ከይሃደመ ከሎ? ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ። በዓል መን እዮም ዝሃደሙ፣ በዓል መን እዮም ዝጠለሙ? ዓድና፣ ዓድና፣ ናይ ቀዳሞት ቅያ፣ ሓላዊት ነጻነት፣ ናይ ኣፍሪቃ ፍቕያ፣ መስቀለ መንግስታ፣ ሕምብርቲ ኤስያ፣ ዛንዚባር ሞዛምቢክ፣ ሃገረ ኬንያ። ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ። በዓል መን እዮም ዝሃደሙ፣ በዓል መን እዮም ዝጠለሙ? መደበር ባቡራ ባሕሪ ኤሪትረያ፣ ሞቓዲሾ ጠረፍ ሃገር ሶማልያ፣ ናይ ቀደም ልማዳ ስርዓት ዴሞክራስያ፣ ኣምላኽ ኣልቢስዋ ናይ ነጻነት ሞያ። ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ፣ ዓደይ ዓዲ ጀጋኑ። በዓል መን እዮም ዝሃደሙ? በዓል መን እዮም ዝጠለሙ? ብመሰንቆ እዝራ ዳዊት ዝንበያ፣ ያሬድ ዘመረላ ብሃሌሉያ። ከም ሓሊብ ከም መዓር እዝጊ ዝሰሰያ፣ ከም ገነት ሰማያት ኩሉ ዝምነያ። ዓደየ ዓደየ ዓደይ ኤሪትረያ። ሻማየ ሻማየ ሻማ፣ ሻማየ ሻማየ ሻማ፣ ሻማየ ሻማየ ሻማ፣ ሻማየ ሻማየ ሻማ፣ መንእሰይ ዓይኒ ኸተማ፣ ከም ኣንበሳ በዓል ግርማ። ወዮም ዝሓሰቡ፣ ወዮም ዝወቐሩ፣ ምስሖም በሊዖም ኣንታ ከይተደሩ፣ ንሕና ኣበልናዮም ኣይገበርናን ኣሉ። ሰብኣይ ዝሰብኣይ ዶ ሓወይ እሞ ሕሱ፣ ኣንታ ከም ዕንጉለ ብስሮም ይላሓሱ፣ ዝበላዕኩሞ ምለሱ፣ ብሰማይ ከይትኽሰሱ፣ ዝበላዕኩሞ ምለሱ፣ ብዱላ ከይትልኽሰሱ። ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ ዓደየ ዓዲ ጀጋኑ፣ በዓል መን እዮም ዝሃደሙ፣ በዓል መን እዮም ዝጠለሙ? ሓንቲ መዓልቲ ኣላ። ሓንቲ መዓልቲ ኣላ። ህዝቢ ሓቢሩ ወፈራ ዝውዕለላ፣ ዝከባበረላ፣ ዝሰማማዓላ፣ ዝተኣማመነላ፣ ብእግሪ ኣዕቑባይ ዝእውጀላ፣ ዝተርፍ ዝሓልፍ ዘይብላ ሓቢሩ ዝኸደላ፣ ናብ ኣራዊት ዝተለወጡ ብሓባር ዝሃድነላ ሓንቲ መዓልቲ ኣላ፣ ንገፋዕቲ ሰብ ኩኑ ዝብለላ። ህዝብና ርዑት ገፋዕቲ ዝድርብየላ፣ ጠበንጃ ዝባን ሰብ ዝሰቐሎም ዘውርደላ፣ ብደም ህዝቢ ዝጨቀዩ ብማይ ባድ ዝሓጽበላ፣ መዓልትኹም ኣይንዓሎ ዝደጋግመላ ሓንቲ መዓልቲ ኣላ፣ ህዝቢ ዝድበሰላ። ደቅና ካብ ቀላይን ሃሩርን ዝድሕኑላ፣ ህዝብና ጥሜትን ማእሰርትን ሞትን ዝስዕረላ፣ ሓቢሩ ማይ ቤቱ ዘቑመላ፣ ዋሕስ ዝተኽለላ፣ ምዩቕ ከይበለ ዝነብረላ ሃገር ዘጥርየላ ሓንቲ መዓልቲ ኣላ፣ እግሩ መሊኡ መሬት ዝረግጸላ። ደም ደቅና ዝሰተዩ ዝፍረዱላ፣ ኢድ ጸናሒት ሸናሒት ምዃና ዝምስከረላ፣ ህዝብና እናበልካ ንህዝቢ ምጥላም ዝውድኣላ፣ ንገፋዕቲ ናብ ጎድፍ ዝድርብየላ ሓንቲ መዓልቲ ኣላ። ጸሓይና መሊኣ ትበርቀላ፣ ብሓጎስ ንዘለላ። ጽጋብ ዝሰርነቖም ኣብ ኢድ ህዝቢ ዝኣትዉላ፣ ናይ ህዝቢ ዓለቕቲ ዝመሓወላ፣ ሕጊ ዝረገጹን ደሙ ዝሰተዩን ዝፍረዱላ፣ ብደም ህዝቢ ዝጠልቀዩ ኢዶም ዝረኽቡላ ሓንቲ መዓልቲ ኣላ፣ ህዝብና ሕሳብ ዝገብረላ። ናብ ልብኹም ተመለሱ ከየርከበት ከላ። ዝድሕር ዝቕድም ዘይብልና መዓልቲ ወፈራ የራኽበና። ምስሉ ተኪኤ። ኣንቱም የሕዋት ማማ እምበር ሓሚማ፣ ኣንቱም የሕዋት ማማየ ሓሚማ፣ ዘላ ሕማም። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ወገነይ ወገንካ ጨንጠር ምስ ወለደ ቁስላዩ ዝጉዳ ዳሕራይ ዝገድድ ዕዳጋ ኸሲላት ጭርጭር ዓበደ ይዘንብ ደኾይኑ ኩሉ ዝነወድ ሓይልና ጥምረት እዩ ተሳኒና ንዕየ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ስለዚ ንሕና ደለይቲ ፍትሒ ወለዶ ቀደም ወለዶ ሎሚ ንኽሕሳ ዶ ልባ ነረስርሳ ንኣልዮ ዶ ሓዘን ዘሎ ከርሳ ንላዘብ ዶ መሊሱ ኸይብሳ ማማ ትሕመም ንፈውሶ ፍልም ማማ ትሕመም ከይገድድ ጸገሞ። እኽኽታ ንብዓትን ኣስዒቡላ ሕማም ሕጁስ ተመኒዋ በዚሑ ምጽምም ንብዓታ ሓቢዝና ስሊቓ ንቆንዞ ዝተረፈ ይትረፍ ዋኒና ንሓዞ ፈውሳ ነጊርናዩ ኣይንነውሕ ጉዕዞ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ፈሊጥና ኣይንዕወር የእዛና የጽመማ ነዊዑ መዘዙ ማማና እንተፍቲማ ተዘይተበጊስና ፈውርን ሕሳስ ግድን ማማ ሓውያ ማለት ኣበድን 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 ማማ ሓውያ ማለት ኣበድን ኣበድን ኣበድን። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። እኽኽታ ንብዓትን ኣስዒቡላ ሕማም ሕጁስ ተመኒዋ በዚሑ ምጽምም ንብዓታ ሓቢዝና ስሊቓ ንቆንዞ ዝተረፈ ይትረፍ ዋኒና ንሓዞ ፈውሳ ነጊርናዩ ኣይንነውሕ ጉዕዞ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ፈሊጥና ኣይንዕወር የእዛና የጽመማ ነዊዑ መዘዙ ማማና እንተፍቲማ ተዘይተበጊስና ፈውርን ሕሳስ ግድን ማማ ሓውያ ማለት ኣበድን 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 ማማ ሓውያ ማለት ኣበድን ኣበድን ኣበድን። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ኣንቱም የሕዋት ማማ ትሓመና ኣላ ማማየ። ኣንቱም የሕዋት ማማ ትሞተና ኣላ ማማ። ኣንቱም የሕዋት ማማ ትሓመና ኣላ ማማ። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኤርትራ ብመሰረት መዐቀኒ ሰብኣዊ ምዕባለ ካብ 187 ሃገራት መበል 182 ደረጃ ምሓዛ ተሓቢሩ። ካብ መዓልቲ ናብ መዓልቲ እናወሰኸ ዝመጽእ ዘሎ ሞት ኣብ ባሕሪ ንምንካይ ህጹጽ ኤውሮጳዊ ስጉምቲ ምውሳድ ከም ዘድሊ ተገሊጹ። ዜና ብዝርዝር። ኤርትራ ብፕሮግራም ምዕባለ ውድብ ሕቡራት ሃገራት ወይ UNDP ዓመታዊ ዝካየድ መዐቀኒ ሰብኣዊ ምዕባለ መሰረት መበል 182 ደረጃ ምሓዛ ኣገልግሎት ዜና ካፒታል ኤሪትርያ ገሊጹ። እዚ ብUNDP ዝግበር መጽናዕቲ 187 ሃገራት ዘሳትፍ ኮይኑ፣ ሰብኣዊ ምዕባለ፣ ኣብቲ ሃገር ዘሎ ማዕርነት ትምህርቲ፣ ንውሓት ዕድመን ኣታውን ኣብ ግምት ዘእተወ ምዃኑ እቲ ጸብጻብ ኣፍሊጡ። በዚ መዐቀኒታት እዚ መሰረት እያ ኸኣ ኤርትራ ንሓሙሽተ ሃገራት ብምቕዳም መበል 182 ደረጃ ሒዛ ዘላ። ኣብቲ ጸብጻብ ነቲ ኣብ ዝሓለፈ ዓመት ኣብ ላምፔዱዛ ዘጋጠመ ህልቂት 300 ኤርትራውያን ኣብ ግምት ምእታዉ እውን እቲ ዜና ኣፍሊጡ። ከም ዝፍለጥ ኤርትራ ብመሰረት ዓመታዊ ጸብጻብ እዚ ትካል ንሽዱሽተ ካብቶም ሸሞንተ ሸቶታት ምዕባለ ሚሌንዩም ኣብ 2015 ከተማልኦም ምዃና ይግለጽ። እንተኾነ ግን ኣብዚ ጉዳይ ዝነጥፉ ሞያውያን ከም ዝሕብርዎ እቲ ቀንድን ደራኽን ንቁጠባዊ ምዕባለ ዝኾነ ምውጋድ ድኽነትን ዓጸቦን ከይተፈትሐ ነቲ ካልኦት ሸቶታት ኣማሊኤዮ ምባል ዘይምኽኑይ ቁጠባዊ መግለጺ ምዃኑ ይጠቕሱ። ኣብ ርእሲ እዚ ብመሰረት ጸብጻባት ትካላት ሰብኣዊ መሰላት ኤርትራ ሓንቲ ካብተን ኣብ ዓለምና ዝለዓለ ቁጽሪ ስደተኛታት ዘፍርያን ሕማቕ ጸብጻባት ሰብኣዊ መሰላት ዘለወንን ሃገራት ምዃና ይፍለጥ። ብመሰረት እቲ ጸብጻብ ኣብ ቀርኒ ኣፍሪቃ ዝርከባ ጎረባብቲ ሃገራት ሱዳን መበል 166፣ ጅቡቲ መበል 170፣ ኢትዮጵያ መበል 173 ደረጃታት ብምሓዘን ኤርትራ ካብታ ብኲናት ሓድሕድን ጥሩፍነትን ተሓሚሳ እትርከብ ሶማልያ ጥራይ ብምቕዳም ዝተሓተ ደረጃ ሒዛ ትርከብ። ካብ መዓልቲ ናብ መዓልቲ እናወሰኸ ዝመጽእ ዘሎ ሞት ንምንካይ ህጹጽ ኤውሮጳዊ ስጉምቲ ምውሳድ ከም ዘድሊ ኮሚሽን ስደተኛታት ውድብ ሕቡራት ሃገራት ምጽውዑ ኣገልግሎት ዜና ኢስት ኣፍሮ ሓቢሩ። ኣብዚ ሒዝናዮ ዘለና ዓመት ጥራይ ልዕሊ 800 ስደተኛታት ኣብ ማእከላይ ባሕሪ ከም ዝሞቱ ጸብጻብ ኮሚሽን ስደተኛታት ከም ዝጠቐሰ እቲ ዜና ኣፍሊጡ። ኣብዚ ዝሓለፈ ሰሙን ጥራይ ከኣ ልዕሊ 260 ስደተኛታት ከም ዝሞቱ ወይ ደሃይ ከም ዘጥፍኡ እቲ ጸብጻብ ምሕባሩ፣ እዞም ኣብቲ ባሕሪ ዝሃለቑ ኤርትራውያን ዝርከብዎም ስደተኛታት ካብ ኲናትን ካልኦት ሰብኣዊ ኩነታትን ነብሶም ንምድሓን ናብ ዝሓሸ መነባብሮ ዘለወን ሃገራት ኤውሮጳ ንምብጻሕ ብጃላቡ ኣብ ዝገብርዎ ጉዕዞ ዘጋጥሞም ዝተፈላለየ ሽግራት ከም ዝሞቱ እቲ ዜና ኣፍሊጡ። ካብቶም ዝደሓኑ ብዝተረኸበ ሓበሬታ መሰረት፣ ጠንቂ ሞት ኣብ ባሕሪ ብብዝሒ ምጥሓል፣ ምዕፋን፣ መቕተልቲ ብኻራን ከም ዝኾኑ እቲ ጸብጻብ ላዕለዋይ ኮሚሽን ስደተኛታት ኣፍሊጡ። እዚ ኣብዚ ቀረባ ሰሙናት ዝተራእየ ዘይልሙድ ምውሳኽ ዋሕዚ ስደተኛታትን ሞት ኣብ ባሕርን ህጹጽ ኤውሮፓዊ ስጉምቲ ምውሳድ ከም ዘድሊ ላዕለዋይ ኮሚሽን ስደተኛታት ተማሕጺኑ። እዚ ድምፂ መድረኽ ኤርትራውያን እዩ። ክቡራት ተኸታተልቲ፣ ንሎሚ ዝተዳለወ መደብና ኣብዚ ይድምደም። ምክትታልኩም ነመስግን። ሰንበት ምሸት ምስ ካልእ ትሕዝቶ ክሳብ ንምለሰኩም ከኣ ሰናይ ቅነ።